ሰዓት 9 ኣኺሉ ካብ ኣገልግሎት ቴሌቪዥን ኤርትራ ዜናዊ ፈነወና ንፍልም ኣለና። ዝኸበርኩም ተዓዘብትና ከመይ ኣምሲኹም? ንሎሚ ረቡዕ 25 መጋቢት ሃገራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞሜ። ብቐንዲ ርእሰ ዜና ፍለም። ዝኽሪ መበል 49 ዓመት ምሕራር ከተማ ናቕፋ ኣብ ታሪኻዊ ዕርዲ ታባ ውፉያት ተባዒሉ። ሃገራዊ መወከሲ ሆስፒታል ብርሃን ዓይኒ ኣብ ኣስመራ ወፍሪ መጥባሕቲ ሓበላ የካይድ ኣሎ። ኣብ ሓጋዝ ኣእምራውን ምዕባለውን ስንኩላን ንምሕብሓብ ተራን ኣበርክቶን ኮም ክዓዝዝ መዘኻኸሪ ቀሪቡ። ኣሜሪካን እስራኤልን ኣብ ኢራን ዘካይድኦ ዘለዋ ወተሃደራዊ ስርሒት ንኣህጉራዊ ሕጊ ዝጥሕስ ምዃኑ ተገሊጹ። ሩስያ ኣብ ልዕሊ ዩክሬን ከቢድ ዕንወት ከም ዘውረደን ዝተጠቕሰ ደብዳብ ኣካይዳ። ፕረዚደንት ቤላሩስ ኣሌክሳንደር ሉካሼንኮ ኣብ ሰሜን ኮርያ ናይ ስራሕ ምብጻሕ ይፍጽም ኣሎ። ዝርዝር ዜና። ሓንሳብ ነጻ ምስ ወጸት ዳግማይ ኣብ ኢድ ጸላኢ ዘይወደቐት ከተማ ናቕፋ ኣብ ወርሒ መጋቢት 1977 ከም ዝተሓረረት ዝዝከር እዩ። ከም ኣካል ናይቲ ዓመት መጸ ዝግበር ጽምብል ምሕራራ ድማ መበል 49 ዓመታ ኣብ ታባ ውፉያት ተኻይዱ ኣሎ። ጋዜጠኛታት ዓውድ መሓመድ ዓልን መሓመድ እድሪስ መሓመድን ዘዳለውዎ ጸብጻብ ኣርሴማ ኣስመሮም ከተቕርቦ እያ። ዝኽሪ መበል 49 ዓመት ምሕራር ከተማ ናቕፋ ካብ ዕንወት ናብ ምዕባለን ህንጸትን ብዝብል ቴማ ብ24 መጋቢት ኣብ ጸጋማይ ግንባር ናቕፋ ኣብ ዝርከብ ታሪኻዊ ዕርዲ ታባ ውፉያት ብልዑል ድምቀት ተባዒሎም። እቲ ጽምብል ንናቕፋን ጽንዓታን ከምኡውን ንመድረኻት ምምጻእ ናጽነትን ዝተሰግረ መስገደላትን ዘንጸባርቕ ባህላውን ስነ ጥበባውን መሰናድኦታት ዝተሰነየ ነይሩ። ሓላፊ ኣወሃሃዲት ኮሚተ በዓላት ኣቶ ተስፋይ ኢዮብ ኣብ ዘስምዖ ቃል፣ ንርዝነት ናይቲ ጽምብልን ዘመሓላልፎ መልእኽትን ብምጥቃስ፣ መብጽዓና እንሐድሰሉን ታሪኽና ናብ ሓድሽ ወለዶ እነመሓላልፈሉን እንዕቅበሉን ኣጋጣሚ ከም ዝኾነ ኣዘኻኺሮም። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ብወገኑ፣ እቲ በዓል ኣብ ታባ ውፉያት ምብዓሉ ዝያዳ ክብርን ርዝነትን ከም ዝህቦ ብምሕባር፣ ሓድሽ ወለዶ ንዝሓለፈ ታሪኽ በቲ ግቡእ መልክዑ ክፈልጦን ሕድሪ ሰማእታት ክወርስን ዓቢ ኣስተዋጽኦ ከም ዘለዎ ኣብሪሁም። ኣብ 2027 መበል 50 ዓመት ማለት ወርቃዊ ኢዮቤል ምሕራር ናቕፋ ክበዓል ምዃኑ ኣብ ግምት ብምእታው፣ ካብ ሕጂ ጀሚሩ ልዑል ምድላዋት ክግበር ድማ ተላብዮም። ኣብ መወዳእታ ገዳይም ተጋደልቲ ካፒቴን ብርሃነ የማነን ተጋዳላይ መሓመድ ሓምድን ኣብ እዋን ሻድሻይ ወራር ኣብ ታባ ውፉያት ብዛዕባ ዝተፈጸመ ጅግንነታዊ ቅያን ዝተኸፍለ መስዋእትን ንተሳተፍቲ መግለጺ ሂቦም። ታባ ውፉያት ካብ ከተማ ናቕፋ ንሸነኽ ሰሜናዊ ምብራቕ 15 ኪሎ ሜትር ርሒቓ ትርከብ። ከተማ ናቕፋ ድሕሪ ናይ ሽዱሽተ ኣዋርሕ ከበባን መሪር ኲናትን ብ22 መጋቢት 1977 ናጻ ምስ ወጸት፣ ዳግም ብጸላኢ ዘይተደፍረት ሕላገት ጽንዓትን ሓበንን ህዝቢ ኤርትራ እያ። ኣብ ከተማ ኣስመራ ዝርከብ ሃገራዊ መወከሲ ሆስፒታል ብርሃን ዓይኒ ናይ ሓበላ ጸገም ንዘለዎም ዜጋታት መጥባሕቲ የካይድ ኣሎ። እዚ ብመልክዕ ወፍሪ ዝዕመም ዘሎ መደብ ካብ ሎሚ 25 መጋቢት ክሳብ ዝመጽእ ቀዳም 28 መጋቢት ከም ዝቕጽል ካብቲ ሆስፒታል ዝረኸብናዮ ሓበሬታ ኣፍሊጡ። እቲ መጥባሕቲ ኣቐዲሙ ብዝተገብረ መርመራታት ቆጸራ ንዝነበሮም ተሓከምቲ ዝካየድ ዘሎ ኮይኑ፣ ሓበሬታ ረኺቦም ካብዚ ዝተጠቕሰ ዕለታት ካብ ዞባታት ንዝመጹ ዜጋታት እውን እቲ ኣገልግሎት ከም ዝወሃብ እቲ ሓበሬታ ይነጽር። እዚ ንኣርባዕተ መዓልታት ዝቕጽል መጥባሕቲ ሓበላ ዓይኒ ብኤርትራውያን ክኢላታት ይሰላሰል ከም ዘሎን ኣስታት 400 ዜጋታት ክሽፍን ትጽቢት ከም ዝግበር ተፈሊጡ ኣሎ። ኣቐዲሙ ተመሳሳሊ መጥባሕቲ ኣብ ንኡስ ዞባታት ናቕፋ፣ ተሰነይ፣ ባረንቱ፣ ኣፍዓበት፣ ሰንዓፈ፣ ከረን፣ ኣቑርደትን ዓዲ ቀይሕን ከም ተኻየደ ዝዝከር እዩ። ኣብ ንኡስ ዞባ ዓዲ ቀይሕ ምምሕዳር ከባቢ ዓዲ ለጂ ህዝቢ ቀርኒ መዓር ኣብ ምስራሕ ፕሮጀክት ማይን ናይ እምኒ ከትርን ንዝነጥፉ ዘለዉ ኣባላት ሓይልታት ምክልኻል እኽለ ማይ ብምድላው ኣተባቢዖም። ነቲ ስራሕ ዝመርሕ ዘሎ ኢንጂነር ተኽለወይኒ ዛይድ ኣብ ዘስምዖ ቃል፣ እቲ ፕሮጀክት ምስራሕ 270 ሜትሮ ኩቦ ከትሪ፣ ምኹዓት 800 ሜትሮ ካናልን ምዝርጋሕ ሻምብቆታትን ከምኡውን ምህናጽ ዒላ ከም ዘጠቓልል ብምጥቃስ ንተሳትፎ ኣባላት ሓይልታት ምክልኻል ኣመስጊኑ። ኣዛዚ ብርጌድ ናይታ ኣብቲ ስራሕ ትሳተፍ ዘላ ኣሃዱ ሓይልታት ምክልኻል ኣቶ ሓጎስ ኣብርሃም ብወገኑ፣ ምግልጋል ህዝቢ እናተወራረሰ ዝመጸ ክብርታት ሰራዊት ኤርትራ ከም ዝኾነ ብምጥቃስ፣ ኣብ መደባት ልምዓት ምስታፎም ሕጉሳት ምዃኖም ገሊጹ። ኣመሓዳሪ ንኡስ ዞባ ዓዲ ቀይሕ ኣቶ ሃብታይ ተስፋዝጊ ብወገኑ፣ ንውህደት ኣባላት ሓይልታት ምክልኻልን ህዝቢ ቀርኒ መዓርን ድሕሪ ምምስጋን፣ ዝተረፈ ቅድሚ ክራማት ንኽዛዘም ኣበርቲዖም ክሰርሑ ተላብዩ። ቀርኒ መዓር ካብ ከተማ ዓዲ ቀይሕ ንሸነኽ ደቡባዊ ምዕራብ 17 ኪሎ ሜትር ርሒቓ ትርከብ። ኣእምሮኣውን ምዕባለኣውን ስንክልና ዘለዎም ቆልዑ ንምሕብሓብን ጥዕናኦም ንምውሓስን ተራን ኣበርክቶን ኮም ብሓፈሻ ናይ ስድራ ቤታት ድማ ብፍላይ ክዓዝዝ ብ23 መጋቢት ኣብ ከተማ ሓጋዝ ኣብ ዝተኻየደ ሰሚናር መዘኻኸሪ ቀሪቡ። ኣመሓዳሪ ከተማ ሓጋዝ ኣቶ ነጸረኣብ በረኸተኣብን ሓላፊት ቤት ጽሕፈት ዕዮን ማሕበራዊ ድሕነትን ወይዘሮ ፋጥና ሓጅን ኣእምሮኣውን ምዕባለኣውን ስንክልና ዘለዎም ቆልዑ ብግቡእ ክሕብሐቡን መሰላቶም ክፈልጡን ዛጊት ኣብ ማሕበር ዘይተጠርነፉ ዘለዉ ክጥርነፉ ተላብዮም። ሓላፊ ኣሃዱ ማሕበራዊ ኣገልግሎት ኣቶ መሓመድ እብራሂም መሓመድ እድሪስን ኣካያዲት ስራሕ ሃገራዊ ማሕበር ኣእምሮኣውን ምዕባለኣውን ስንኩላን ጨንፈር ዞባ ዓንሰባ ወይዘሮ ሚርያም ሃይለን ብወገኖም፣ ኣብ ርሑቕ ገጠራት ዝርከቡ ዜጋታት እውን ብግቡእ ተጸኒዖም ኣባልነቶም ዝረጋገጹሉ ኩነታት ክፍጠር ተማሕጺኖም። ተሳተፍቲ ብወገኖም፣ እቲ ትምህርታዊ ጎስጓሳትን ኣስተምህሮታትን ንስንኩላን ደቆም ምሉእ ናብዮት ክገብሩ ዝሕግዝን ማሕበራዊ ሽግራቶም ዘቃልል ኮይኑ ስለ ዝረኸብዎ ቀጻልነት ክህልዎ ዘኻኺሮም። ብኻልእ ወገን፣ ዓለማዊ መዓልቲ ኣእምሮኣውን ምዕባለኣውን ስንኩላን ኣብ ንኡስ ዞባ ድባርዋ ተዘኪራ። ሓላፊ ጨንፈር ዕዮ ማሕበራዊ ድሕነት ዞባ ደቡብ ኣቶ ሃይለ ገብረ ሚካኤልን ሓላፊ ጨንፈር ማሕበር ኣእምሮኣውን ምዕባለኣውን ስንኩላን ኣቶ ደሳለ ሓጎስን ኣብ ዘስምዕዎ ቃል፣ ስንኩላን ምዕሩይ መሰላት ንኽረኽቡ ሓባራዊ ኣበርክቶ ናይ ኩሉ ዜጋ ክዓዝዝ ጸዊዖም። ማዳ ዝበዝሕ እዋን ኣብ ደቂ ኣንስትዮ እኳ ዝኽሰት እንተኾነ፣ ኣብ ደቂ ተባዕትዮ እውን ሳሕቲ ከም ዝረአ ሞያውያን ይገልጹ። ነዚ ኣብ ምዕጉርቲ፣ ግንባር፣ ኣፍንጫን መንከስን ዝረአ ጥዕናዊ ጸገም ንምፍዋስ ሕክምናዊ ምኽርን ሓገዝን ምሕታት ከም ዘድሊ ድማ ይምሕጸኑ። ወኪል ኤርና ሸዊት ገብረ ብርሃን ዘዳለወቶ ጸብጻብ እልልታ ሃብተማርያም ከተቕርቦ እያ። ኣብ ገጽ ዝረአ ማዳ ንምጥፋእ ባህላዊ ፍወሳ ተወጊዱ ግቡእ ሞያዊ ምኽርን ሕክምናዊ ፍወሳን ክሕተት ካብ መወከሲ ሆስፒታል ዞባ ደቡብ ዶክተር ቅሳነት ፍስሃየን ዶክተር ሳብሪና ስዩምን ገሊጸን። ቀንዲ ምኽንያት ናይ ማዳ ኣብቲ ሜላኒን ዝበሃል እቲ ቆርበት ሕብርና ድህቦ ዘሎ ኣብኡ እዩ ዝፍጠር ዘሎ። ሕጂ እሱ እንድሕር ብብዝሒ ይስርሓሉ ኮይኑ መድሃኒት ኣለዎ ንዑ ጠጠው ዘብሎ ማለት እዩ። ወይ ከዓ ንዕኡ ዝሰርሑ ዋህዮታት ከዓ ንዑ ከዓ ዘግደብልዎ ኣለዎ ማለት እዩ። ሕጂ ከም ጊዙ ማለት እዩ። ሕጂ ከምቲ ዝበልናዮ ኣብቲ ላዕለዋይ ቀጸላ እንድሕር ኮይኑ ንሱ ቀልጢፉ ይሓዊ፣ ታሕተዋይ እንድሕር ኮይኑ ከዓ ቀስ ብቐስ ማለት እዩ። ኣብ ሕብረተሰብና ብዛዕባ ማዳ ዘለዎ ርድኢት ኣዝዩ ትሑት እዩ። በርከስ ከም ከፊእዋ ኣሎ ወይ ካልእ ካልእ ሕማም ገለ ሓሚማ ኣላ ገለ ኢሎም ብዙሕ ዝትርጉምዎ ሰባት ኣለዉ። ሕጂ ልክዕ እዩ፣ ኣብ ደቂ ኣንስትዮ እቲ ኣብ መልክዕና ዘምጽኦ እቲ ጽልዋ ኣዝዩ ከቢድ እዩ። ግን ከምኡ ስለ ዝኾነ እቲ ንሕና ክንገብሮ ዘለና ሓደ ወላ ናብ ሕክምና መጺና እውን ቀልጢፉ ዝሓዊ ሕማም ኣይኮነን። ኢቭን እውን እንተሓዊ እውን ናይ ምምላስ ተኽእሎ ኣዝዩ ልዑል እዩ። ምኽንያቱ እቲ ዕለታዊ ህይወትና፣ እቲ መነባብሮና፣ ብዓቢኡ እውን እቲ ናይ ተወርሳዊ እቲ ኩሉ ጠንቅታት ዝበልናዮ ማለት እዩ። ስለዚ ከምዚ ክንጭነቕ የብልናን። ተጨኒቕና እውን ኣብ ዘየድሊ ናይ ካልእ ብድግዛእ ናይ ክሬማትን ናይ ገለመለን ኣብኡ ተገዛእቲ ንኸይንኸውን፣ ናብኣቶምሲ ንኸይንኣቱ ክላቦ ይፈቱ። ኣብ ምዕጉርቲ፣ ግንባር፣ ኣፍንጫን መንከስን ዝረአ ማዳ፣ ምስ ምቅይያር ሆርሞን ኣብ ግዜ ጥንስን ሕርስን፣ ተጠቃምነት መከላኸሊ ጥንሲ፣ ተቓላዕነት ንብርቱዕ ብርሃን ጸሓይ፣ ከምኡ እውን ብተወርሶ ከም ዝኽሰት ዝገለጻ እተን ሞያውያን፣ ምስ ሕሰም መነባብሮ ምትሕሓዙ ግጉይ ርድኢት ከም ዝኾነ ሓቢረን። ምስ ሕርስን ጥንስን ምትሕሓዝ ኣለዎ። እዚ ኸኣ ምስቲ ናይ ሆርሞናት ምትሕሓዝ ስለ ዘለዎ ማለት እዩ። እቲ ነዝዒ ንብሎ፣ ከም ተወሳኺ፣ በርዝ ኮንትሮል ኢልና እዞም ኦሲፒ ንጥቀመሎም መከላኸሊ ጥንሲ ከኣ ተራ ኣለዎም ኣብቲ ናይ ማዳ ምምጻእ። እቲ ክንሪኦም ከለና ማዳ ኣብ ደቂ ኣንስትዮ እዩ። ዋላ 1000 ግዜ እኳ ኣብ ኣወዳት የጋጥም እንተኾነ ኣብኦም ግን ውሑድ እዩ። ተወሳኺ ጠንቂ ክኸውን ዝኽእል ንማዳ ጀነቲክ ፋክተርስ ንብሎ ኣለና። ብተፈጥሮ እቲ ሰብ እቲ ናቱ ቆርበት ንማዳ ተጠቃዒ ክኸውን ማለት እዩ። እቲ ጠንቂ እቲ ናይ ማዳሲ ብሰንኪ እቶም ሜላኖሳይት ዝበሃሉ ዋህያታት ኣብ ገጽና ዘለዉ፣ ንሶም ልዕሊ ዓቐን ኤክስፕረስድ ምስ ዝኾኑ ወይ ንሶም ልዕሊ ዓቐን ስራሕ ምስ ዝሰርሑ እዩ ዝመጽእ። ስለዚ እዞም ናይ ከምዚ ዓይነት ቆርበት ዘለዎም ሰባት ከዓ ተጠቃዕቲ ይኾኑ ማለት እዩ። ማዳ ዝበዝሐ እዋን ኣብ ደቂ ኣንስትዮ እኳ ዝኽሰት እንተኾነ፣ ኣብ ደቂ ተባዕትዮ እውን ሳሕቲ ከም ዝረአ ዝጠቐሳ እተን ሞያውያን፣ ግቡእ ሕክምናዊ ፍወሳ ምስ ዝካየደሉ፣ ከከም ደረጅኡ ክጠፍእ ከም ዝኽእል ብምግላጽ፣ እቲ ምስ ምቅይያር ሆርሞናት ዝኽሰት ግና ባዕሉ ከም ዝጠፍእ ኣረዲኤን። ሕክምናዊ ኣፈዋውሳ ኣለዎ። ዝበዝሕ ግዜ ግን ኣብቲ ጠንቂ እዩ ዝምርኮስ። እቲ ጠንቂ እንድሕር ክኸይድ ዝኽእል ኮይኑ ባዕሉ፣ ንኣብነት ሕጂ ኣብ ግዜ ጥንሲ እንድሕር ኮይኑ፣ እታ ጓል ዝበዝሕ ግዜ ምስ ሓረሰት ድሕሪ ዓመት ክኸይድ ይኽእል እዩ ማለት እዩ። እንተ ደኣ እቲ እንታይ ዝበሃል፣ እዚ ሆርሞንስ እንተ ደኣ ትጥቀም ነይራ፣ መከላኸሊ ናይ ጥንሲ፣ እሱ ጠጠው ምስ ኣበለት እውን ክኸይድ ይኽእል እዩ፣ ግዜ ጥራይ ዝወስድ ማለት እዩ። ክኸይድ ዘይክእል ግን እዚ እንተ ደኣ ብሕማም እንድሕር መፂኡ ኮይኑ ወይ ድማ እንድሕር ተወርሳዊ እንድሕር ኮይኑ፣ ዝበዝሕ ግዜ እዚ ሕክምናዊ የድልዮ ማለት እዩ። ማዳ ንምጥፋእ ተባሂሉ ዝዝውተር ጨና ዘለዎ ሳሙናን ካልእ መቕይሒ ክሬማትን መመሊሱ ዘጋድዶ ስለ ዝኾነ፣ ብንቕሓት ክውገድ ዘተሓሳሰባ ዶክተር ቅሳነት ፍስሃየን ዶክተር ሳብሪና ስዩምን፣ ካብ ብርቱዕ ብርሃን ጸሓይ ምክልኻል እቲ ዝቐለለ መፍትሒ ክኸውን ከም ዝኽእል ኣሚተን። ኣብ ገጽ ዝኽሰት ማዳ፣ በሰላ ይኹን ቁስሊ ንደቂ ኣንስትዮ ኣደዳ ዘይተደለየ ጭንቀትን ምጥፋእ ርእሰ ምትእምማንን ከም ዝገብረን ብምጥቃስ ድማ፣ ንዝኾነት ጓል ኣብ ዝኾነ እዋንን ኩነታትን ከጋጥም ዝኽእል ስለ ዝኾነ፣ ካብ ዘይተደለየ ኣእምራዊ ነውጺ ክቑጠባ ኣተሓሳሲበን። ዝስዕብ ዜናታት ሃገራት ወጻኢ ክቡራት ተዓዘብትና ንምክትታልኩም ደጊምና ብኽብሪ ንዕደም። ዜና ወጻኢ። ኣሜሪካን እስራኤልን ኣብ ልዕሊ ኢራን ዘካየድኦ ዘለዋ ወተሃደራዊ ስርሒት ንኣህጉራዊ ሕጊ ዝጥሕስ ምዃኑ ፕሬዚደንት ጀርመን ፍራንክ ቫልተር ሽታይንመር ወቒሱ። ዕላማ እቲ ስርሒት ኢራን ኒውክለሳዊ ኣጽዋር ከይተፍሪ ንምዕጋት እንተኾይኑ ዲፕሎማስያዊ ስጉምቲ ብምውሳድ ክውገድ ከም ዝነበሮ እዩ ፕሬዚደንት ሽታይንመር ሓቢሩ። እቲ ወተሃደራዊ ስጉምቲ ኣብ ዞባ ማእከላይ ምብራቕ ጥራይ ዘይኮነ ኣብ መላእ ዓለም ኣሉታዊ ጽልዋ ከቲሉ ከም ዘሎ ብምጥቃስ ድማ ብህጹጽ ክቋረጽ ጸዊዑ። ይኹን እምበር መንግስቲ ጀርመን፣ ኣሜሪካን እስራኤልን ኣብ ልዕሊ ኢራን ዘካይድኦ ዘለዋ መጥቃዕትታት መዓስከራቱ ክጥቀም ኣፍቂዱ ስለ ዘሎ እቲ ፕሬዚደንት ዝሃቦ መግለጺ ንመንግስቲ ዝውክል ክኸውን ከም ዘይክእል ተንተንቲ ይገልጹ ኣለዉ። ብኻልእ ወገን እስራኤል ንደቡባዊ ክፋል ሊባኖስ ኣብ ትሕቲ ቁጽጽራ ከተእትዎ ምዃና ሓቢራ። ነቲ መደብ ንምትግባር ኣብቲ ከባቢ ንዘበገሰቶ ስርሒት ኣጋር ሰራዊት ከተስፍሖ ምዃና ብምጥቃስ ነበርቲ ብህጹጽ ክግዕዙ ኣዚዛ ኣላ። ምንቅስቓስ ሕዝቡላህ ዕጥቁ ምስ ዘየውርድ ኣብ ልዕሊ ሊባኖስ ወራር ከተካይድ ምዃና ከተጠንቅቕ ዝጸንሐት እስራኤል ካብ 28 ለካቲት ብዘካየደቶ ደብዳብ ልዕሊ 1100 ሰባት ከም ዝተቐትሉ ጸብጻባት የረድኡ። እቲ ምንቅስቓስ ብወገኑ ዕጥቁ ከም ዘየውርድ ብምሕባር መጥቃዕትታት እስራኤል ንምምካት ከም ዝሰርሕ ኣነጺሩ ኣሎ። እስራኤል ኣብ ሊባኖስ ከፊታቶ ዘላ ሓድሽ ግንባር ነቲ ኣብ ዞባ ማእከላይ ምብራቕ ተፈጢሩ ዘሎ ወተሃደራውን ጸጥታውን ቅልውላው መሊሱ ኣኽሪርዎ ኣሎ። እዚ ከምዚ ኢሉ እንከሎ ኣሜሪካ 15 ነጥብታት ዝሓዘ እማመ ሰላም ብመገዲ ፓኪስታን ናብ ኢራን ከም ዝለኣኸት ይጋዋሕ ኣሎ። እቲ ብፍሉይ ልኡኽ ፕሬዚደንት ትራምፕ ኣብ ማእከላይ ምብራቕ ስቲቭ ዊትኮፍን ኣማኻሪ ፕሬዚደንት ጃሬድ ኩሽነርን ዝተዳለወ ውጥን ንሓደ ወርሒ ዝጸንሕ ግዜያዊ ምቁራጽ ተኹሲ ብምግባር ኣብ ዝርዝር ነጥብታት ናይቲ እማመ ሰላም ንምዝታይ ዝዓለመ እዩ። እቲ እማመ ኢራን ኒውክለሳዊ መደባታ ደው ከተብል፣ ንጥፈታት ምምዕባል ዩራኒዩም ከተቋርጽ፣ ዘለዋ ዕቑር ዩራኒዩም ንኣህጉራዊ ተቖጻጻሪ ኒውክለሳዊ ጸዓት ማለት IAEA ከተረክብ፣ ብሰንኪ ኲናት ተዓጽዩ ዘሎ መጻብቦ ሆርሙዝ ንምንቅስቓስ ንግዳውያን መራኽብ ዳግማይ ክትከፍት፣ ከምኡውን ነቶም ኣብ ዞባ ማእከላይ ምብራቕ ዝንቀሳቐሱ ከም ሕዝቡላህ ዝኣመሰሉ ዕጡቓት ክትገብሮ ዝጸንሐት ደገፍ ከተቋርጽን ዓቕሚ ሚሳይላታ ክትድርትን ዝብል ነጥብታት ይርከቦ። ኣምሳያ ናይዚ ኣሜሪካ ኣብ ልዕሊ ኢራን ተወሲኑ ዘሎ እገዳታት ከተልዕል፣ እገዳታት ዳግማይ ንምጽዳቕ ንዘኽእል መስርሕ ክትስርዝ፣ ከምኡውን ኣብ ደቡባዊ ኢራን ዝርከብ መደበር ኒውክለሳዊ ጸዓት ኤሌክትሪክ ቡሽህር ደገፍ ክትገብር ይእምም። ይኹን እምበር ኢራን ምስ ኣሜሪካ ክትዝቲ እንተኾይና ኣብ ልዕሊኣ ጸዲቑ ዘሎ እገዳታት ብምሉኡ ክለዓል፣ ብመጥቃዕትታት ኣሜሪካን እስራኤልን ናይ ዝወረዳ ክሳራታት ካሕሳ ክኽፈላ፣ ኣብ ውሽጣዊ ጉዳያታ ዝግበር ምትእትታው ደው ክብል፣ ኣብ ሃገራት ወሽመጥ ዓረብ ዝርከብ መዓስከራት ኣሜሪካ ክዕጾ፣ ከምኡውን ብመጻብቦ ሆርሙዝ ካብ ዝሓልፋ ንግዳውያን መራኽብ ክፍሊት ናይ ምእካብ ሕጋዊ መሰል ክፍቀደላ ዝብል ጠለባት ከም ዘቕረበት እዩ ዝሕበር ዘሎ። ሩስያ ትማሊ 24 መጋቢት ኣቐዲማ ኣብ ልዕሊ ዩክሬን ካብ ዘካየደቶ እቲ ዝሓየለ ምዃኑ ዝተጠቕሰ ደብዳብ ከም ዘካየደት ሓቢራ። ብመሰረት ሓበሬታ ሚኒስትሪ ምክልኻል ሩስያ፣ ሃገሩ ኣብ ውሽጢ ሓደ መዓልቲ ኣስታት 950 ድሮናት ኣብ ልዕሊ ኣገደስቲ ዕላማታት ዩክሬን ከም ዝተኮሰት ተፈሊጡ። በቲ ኣብ 11 ኣውራጃታት ዩክሬን ዝተኻየደ ደብዳብ ኣብ ወተሃደራዊ ትካላት ናይታ ሃገር ከቢድ ዕንወት ከም ዝሰዓበ እቲ ሚኒስትሪ ረዲኡ። ብዘይካዚ ሚኒስትሪ ምክልኻል ሩስያ ኣማኢት ድሮናትን ብርክት ዝበለ ሚሳይላትን ዩክሬን ከም ዝበርዓነ ገሊጹ ኣሎ። መንግስቲ ሩስያ ነቲ ካብ 2022 ዝቕጽል ዘሎ ኲናት ብዘተ ንምዕራፍ ቅሩብ ምዃኑ ብምጥቃስ፣ ክመጾ ዝኽእል ስግኣት ንምምካት ግን ወተሃደራዊ ዓቕሙ ከደንፍዕ ጸኒሑ ኣሎ። ፕረዚደንት ቤላሩስ ኣሌክሳንደር ሉካሼንኮ ኣብ ሰሜን ኮርያ ናይ ስራሕ ምብጻሕ ንምፍጻም ሎሚ 25 መጋቢት ከተማ ፒዮንግያንግ ኣትዩ። ፕረዚደንት ሉካሼንኮ ኣብዚ ናይ ክልተ መዓልታት ዑደቱ ምስ ፕረዚደንት ሰሜን ኮርያ ኪም ጆንግ ኡን ተራኺቡ ኣብ ወተሃደራዊ፣ ጸጥታውን ቁጠባውን መዳያት ዘተኮረ ስምምዓት ክኽትም ትጽቢት ይግበር። ክልቲኦም መራሕቲ ኣብ ዝሓለፈ ዓመት ኣብ ሰሜን ኮርያ ተራኺቦም ሓያሎ ስምምዓት ከም ተፈራረሙ ይዝከር። ኒጀርን ኣልጀርያን ኣብ ዝተፈላለያ ጽላታት ብሓባር ክሰርሓ ዘኽእለን ስምምዓት ተፈራሪመን። ወከልቲ ክልቲአን ሃገራት ትማሊ 24 መጋቢት ኣብ ከተማ ኒያሚ ኒጀር ኣብ ዘካየድዎ ርክብ ኣብ ጸጥታ፣ ሕርሻ፣ ትሕተ ቅርጺ፣ ጥዕና፣ መራኸቢታትን ቴክኖሎጂን ናይ ምትሕግጋዝ ስምምዓት ከም ዝኸተሙ ተገሊጹ ኣሎ። ኒጀርን ኣልጀርያን ኣብ ዶባተን ዝኽሰት ሽበራዊ ተርእዮታት ንምምካት ሓባራዊ ሓይሊ ከዋፍራ ከም ዘኽእላ እውን ኣሚተን። ብዘይካዚ ኣብቲ ኣጋጣሚ ካብን ናብን ክልቲአን ሃገራት ዝዝርጋሕ መስመር ጸዓት ንምውዳድ ክነጥፋ ምዃነን እውን ኣፍሊጠን ኣለዋ። ኒጀርን ኣልጀርያን ልዕሊ 950 ኪሎ ሜተር ዝዝርጋሕ ዘራኽበን መሬታዊ ዶብ ከም ዘለወን ይጥቀስ። ኤውሮጳዊ ሕብረትን ጋናን ትማሊ 24 መጋቢት ኣብ መዳይ ጸጥታን ምክልኻልን ታሪኻዊ ተባሂሉ ዝተገልጸ ስምምዕ ተፈራሪመን። እቲ ስምምዕ ብሓላፊት ፖሊሲ ጉዳያት ወጻኢ ኤውሮጳዊ ሕብረት ካጃ ካላስን ምክትል ፕረዚደንት ጋና ናና ጃንን ኣብ ከተማ ኣክራ እዩ ተኸቲሙ። እቲ ኣብ ዞባ ሳሕልን ናብ ኣሰ ዝመጽእ ዘሎ ጸጥታዊ ዘይምርግጋእ ንምምካት ዝዓለመ ስምምዕ ኣብ ምቅላስ ሽበራ፣ ሳይበራዊ ድሕነት፣ ምሕደራ ዶባት፣ ጸጥታ ባሕርን ምልውዋጥ ስለያዊ ሓበሬታን ዘተኮረ እዩ። ብመሰረት እቲ ስምምዕ ኤውሮጳዊ ሕብረት ናይ ስለያ ሰብ ኣልቦ ነፈርቲ፣ መሳርሒታት ጸረ ሰብ ኣልቦ ነፈርቲ፣ ከምኡውን መካይንን ሞተር ብሽክለታታን ዝርከቡ ኣጽዋርን ወተሃደራዊ መሰለጣትን ንሰራዊት ጋና ረኪቡ ኣሎ። ሓላፊት ፖሊሲ ጉዳያት ወጻኢ ኤውሮጳዊ ሕብረት ኣብ ዝሃበቶ መግለጺ፣ እቲ ሕብረት ካብ 2023 ጀሚሩ ንጋና ብጠቕላላ ኣስታት 58 ሚልዮን ዶላር ዝግመት ጸጥታዊ ደገፍ ከም ዝገበረ ገሊጻ። ጋና ምስ ኤውሮጳዊ ሕብረት ጸጥታዊ ስምምዕ ዝፈረመት ናይ ፈለማ ኣፍሪቃዊት ሃገር ኮይና ኣላ። ማእከል ምርምር ጠፈር ኣሜሪካ ናሳ ኣብ ወርሒ ቀዋሚ መደበር ንምህናጽ 20 ቢልዮን ዶላር ዝግመት ሓድሽ መደብ ኣውጺኡ። ሓላፊ ናሳ ጃረድ ኢሳቅማን ትማሊ 24 መጋቢት ኣብ ዝሃቦ መግለጺ፣ እዚ ሓድሽ መደብ ነቲ ኣቐዲሙ ብዙርያ ወርሒ ዘንሳፍፍ መደበር ጠፈር ንምህናጽ ዝነበረ ውጥን ዝስርዝ ከም ዝኾነ ኣፍሊጡ ኣሎ። እቲ ብሰለስተ ምዕራፍ ክህነጽ ተመዲቡ ዘሎ መደበር፣ ሰባት ንነዊሕ ግዜ ኣብ ወርሒ ክጸንሑን ምርምር ከካይዱን ዘኽእሎም ቀዋሚ ስፍራ ንምድላው ዝዓለመ እዩ። ብዘይካዚ እቲ መደበር ኣብ መጻኢ ናብ ማርስ ንዝግበር ናይ ምርምር ጉዕዞ ከም መበገሲ ኮይኑ ክገልግል እዩ። መስርሕ ህንጸት እቲ መደበር ኣብ ውሽጢ 7 ዓመታት ክዛዘም ትጽቢት ይግበር። ማእከል ምርምር ጠፈር ኣሜሪካ ናሳ ነዚ ዓቢ መደብ ንምዕዋት ስፔስ ኤክስ ምስ ዝርከብዎም ናይ ውልቂ ኩባንያታትን ኣህጉራውያን መሻርኽትን ብምትሕብባር ከም ዝስራሕ ሓቢሩ ኣሎ። እዚ ምዕባለታት እዚ ዝኽሰት ዘሎ ኣብ መንጎ ኣሜሪካን ቻይናን ኣብ መዳይ ጠፈር ዝግበር ውድድር እናዓበየ ብዝመጸሉ ዘሎ እዋን እዩ። ቬኔዙዌላ ኣብዚ ሰሙን እዚ ዲፕሎማስያዊ ልኡኽ ናብ ኣሜሪካ ክትሰድድ ምዃና ብወግዒ ኣፍሊጣ። ግዝያዊት ፕረዚደንት ቬኔዙዌላ ዴልሲ ሮድሪገዝ ትማሊ 24 መጋቢት ምስ ሃገራውያንን ኣህጉራውያንን ኣውፈርቲ ኣብ ዘካየደቶ ኣኼባ፣ እቲ ልኡኽ ምስ ኣሜሪካ ሓድሽ ምዕራፍ ፖለቲካውን ዲፕሎማስያውን ዘተ ከም ዝጅምር ገሊጻ። እቲ ስጉምቲ ብቐንዱ ነቲ ካብ 2019 ጀሚሩ ተቋሪጹ ዝጸንሐ ዝምድና ናብ ንቡር ንምምላስ፣ ኣብ ከተማ ዋሽንግተን ዲሲ ዝነበረ ኤምባሲ ዳግማይ ንምኽፋትን ንዜጋታት ቬኔዙዌላ ቆንስላዊ ኣገልግሎት ንምሃብን ዝዓለመ እዩ። ኣሜሪካ ብ14 መጋቢት ኣብ ከተማ ካራካስ ንዝርከብ ኤምባሲኣ ብወግዒ ከም ዝኸፈተቶ ዝዝከር እዩ። እዚ ከምዚ ኢሉ እንከሎ፣ ፕረዚደንት ቬኔዙዌላ ዴልሲ ሮድሪገዝ ብኣሜሪካ ኣብ ልዕሊ ሃገራ ጸኒዑ ዘሎ እገዳታት ክለዓል ደጊማ ጸዊዓ። ኣሜሪካ ኣብ ወርሒ ጥሪ ናይዚ ዓመት ኣብ ቬኔዙዌላ ብዘካየደቶ ወተሃደራዊ ስርሒት ንፕረዚደንት ኒኮላስ ማዱሮ ከም ዝጨወየቶ ዝፍለጥ ኮይኑ፣ ዕላማ እቲ ስጉምቲ ጸጋታት ቬኔዙዌላ ንምቁጽጻር ምዃኑ ይእመት። ዜና ንምዝዛም ኣርእስታቱ ክደግመልኩም። ዝኽሪ መበል 49 ዓመት ምሕራር ከተማ ናቕፋ ኣብ ታሪኻዊ ዕርዲ ታባ ውፍያት ተባዒሉ። ሃገራዊ መወከሲ ሆስፒታል ብርሃን ዓይኒ ኣብ ኣስመራ ወፍሪ መጥባሕቲ ሓበላ የካይድ ኣሎ። ኣብ ሓጋዝ ኣእምራውን ምዕባላውን ስንኩላን ንምሕብሓብ ተራን ኣበርክቶን ኮም ክዓዝዝ መዘኻኸሪ ቀሪቡ። ኣሜሪካን እስራኤልን ኣብ ኢራን ዘካይዶ ዘለዋ ወተሃደራዊ ስርሒት ንኣህጉራዊ ሕጊ ዝጥሕስ ምዃኑ ተገሊጹ። ሩስያ ኣብ ልዕሊ ዩክሬን ከቢድ ዕንወት ከም ዘውረደ ዝተጠቕሰ ደብዳብ ኣካይዳ። ፕሬዚደንት ቤላሩስ ኣሌክሳንደር ሉካሼንኮ ኣብ ሰሜን ኮርያ ናይ ስራሕ ምብጻሕ ይፍጽም ኣሎ። ነዚ ሰዓት እዚ ዝተዳለወ ዜናታት ተዛዚሙሎም፣ ዝተረፉ መደባትና ንሓድገኩም። ብወገነይ ሰናይ ምሸት።